ሰላም ሰላም ክቡራት ተኸታተልቲ ናይዛ ኢንተርቴይንመንት፣ ንሎሚ ሒዝናልኩም መፂና ዘለና መደብ ድማ ብዛዕባ ኣብ መንጎ ሕሜትን ናእዳን ዘሎ ፍልልይ ማለት እዩ። ኩሉ ግዜ ብልምዲ ንሓደ ሰብ ከነልዕሎ ከለና ንሓሜካ ፀኒሕና ጥራይ ኢና ንብሎ ማለት እዩ። ምስ ሕሜት ጥራይ ኢና ንቆፅሮ ድማ ሓደ ሰብ ክለዓል ከሎስ ተሓሚሙ ኢና ንብል፣ ግን ኩሉ ግዜ ይተሓዋወሰና። ኣብ መንጎ ሕሜትን ናእዳን ዘሎ ፍልልይ ግን ንሓደ ሰብ ብኣወንታውን ብኣሉታን ከነልዕሎ ከለና ማለት እዩ። ብፅቡቅ ነገሩን ብሕማቅ ነገሩን ከነልዕሎ ከለና ማለት እዩ። ንሓደ ሰብ ንኣብነት ክርስቶስ እዝን እዝን ሕማቅ ጠባይ ኣለዎ፣ እዝን እዝን ግብርን ልምድን ኣለዎ እንድሕራይ ንብል ኣለና። ነቲ ኣሉታ ናቱ ኩሉ ግዜ ተንቲና ነልዕሎ እንተለና ንሓሚና ዘለና ማለት እዩ። ምክንያቱ ናቱ ፅቡቅ ነገር ኣይነምፅን ኢና ዘለና። ንሓደ ሰብ ድማኒ ኣልዒልና እዝን እዝን ፅቡቅ ኣለዎ፣ ክስቶ እኳ ብጣዕሚ ንፉዕ እዩ፣ ዝገበሮ ነገራት ደስ ክብለካ፣ ኣብዝን ኣብዝን ንፉዕ እዩ፣ እዚ ዓይነት ተውህቦ ኣለዎ ኢልና ብዛዕባኡ እንተ ደኣ ፅቡቅ ነገር ነልዕሎ ንንእዶ ኢና ዘለና ማለት እዩ። ስለዚ ንሓደ ሰብ ኩሉ ግዜ ስለ ዘልዓልካዮ ተሓሚዩ ኣለኻ ማለት ኣይኮነን። እንተ ደኣ ብፅቡቅ ነገር ተልዕሎ ኣለኻ ትንእዶ ኢኻ ዘለኻ። እዚ ድማኒ ምስ ናእዳ ይቁፀር። እንተ ደኣ ናቱ ሕማቅ ነገር ፀብፂብካ ጥራይ ብሕማቅ ጠባዩ፣ ሕማቅ ተግባሩ፣ ብዝገበሮ ዘይገበሮ ነገር እንድሕር ተሓሚዩ ተልዕሎ ኣለኻ ድማ እንታይ ሕሜታ ይበሃል። ስለዚ ኣብ መንጎ ሕሜታን ናእዳን ዘሎ ፍልልይ ኩሉ ግዜ ኣሉታውን ኣወንታውን ናይ ሓደ ወዲ ሰብ ምጥቃስ ወይ ምዝርዛር ማለት እዩ። ንሎሚ ዝነበረት ሓፃር ቪድዮ እዚኣ። ቴንኪዩ ስለ ዝተኸታተልኩምና። ላይክ፣ ሼር ኤንድ ሳብስክራይብ ከም ደስ ዝበለኩም።